زبرا نجر نيرا جن ملوك لبو نبزيابير نتعس ويك زبرا بجمع أشوان ده إكزيابير أملا أنا نعها هاي مهناتو أكان سات حبيو كبزيابير نتعس إكزيابير يقوم لذين إكزيابير بلوكوس سلذي إكزيابير سبات بملأ يمسك هايو جن زلكنا عينات سبات جن كان للي يقبلنا إذا الآخر ناس أنت عينات بحال هنا للي يقبلنا كم هوان بتمام كم سامسون بدليلا كم ربعام ودلوج سلامون بمنسى كم أبغى زيادة لهم كت بقولتكني هذا زمن سنة قال إزياء يحيى بالتعمد سلذي قال إزياء بتوم نا إزياء سبعة بيلو لامبر بتوم كم زعينه نهوان زمن قال سيطان نيرو نسامسون زمن قال سيطان نيرو نروبعام بتوم ما هرتو من سياتا بيلو زمن قال سيطان نقولنا يسوع كريستوس ببيتروس تركيبو مسيلو زمن قال سلذي اتقال كنللي يبانا تحكينا هولينا سلذي كاروت سبات بمن اخر زيابير يزاربكاي نتقال بن كتلليو يغبار كلاي بزهبكا بركت اغزيابير بركت هبكا اغزيابير هابي هبكا ولاد ينبركا ولاد هبكا طعنا ينبركا طعنا هبكا نبرت ينبركا نبرت هبكا هابي ينبركا هابي هبكا كله يهبكا مو سمعني زي نبرني እግዚአብሔር ሎሚ እዚ የሩለ ሎሚ ተማሊ አይነበረን ሎሚ አለኒ ጽባህ ዘይብለይ ክኸውን ክእል ድሕር ጽባህ ክኸውን ክእል ስለዚህ እግዚአብሔር ዝብለኒ ኩሉ ክሰምዖ ኢሉ ንበረኸት ዝጥቀመሉ እግዚአብሔር በረኸት ገለኻ ሃብቲ ምስ ረኸበ زحالفولو نفس حدث الزباقة مسرخبة سبنع مسرخبة سبنسع مسرخبة زيادة الرسع مسرخبة صلوت الرسع مسرخبة جنزب أملاك سرق مسرخبة كوتا هاب زيادة كرحقوز خيل لقرات كله يقبل سلازي زيادة بزهبك برغتك يزاربك بدزهبك هابتي زيادة يزاربك أين بركة أنت مالي سمعنا نمير أقول كلها أين بركان ترح زي كونه ترح زبانك حديقة ترح زبانك حديقة زي كونه نتيجة توجهها زي كونه كما خان كبا خان كندي خان تحكي خان سرجك يوم حريقة إيها زيادة لو متسكت كان لو من زيادة تذكرهم إلو زيادة سرقة زيادة حجي نزل خبر እግዚአብሔር እንደዚህ ካለው ለእግዚአብሔር ተሰምዖ አያለህ እግዚአብሔር ተስፋ በዘቁርጥ ዝመስል ነገራት ይዛረብካል ደቀ እስራኤል ንስል ኒያርኮ ክስሊዋ መስከዱ እቶም 10 ተመልሶም ነዛ ዓዲዚኣ ፈጽምና አይንኽእላኒና ይለው እግዚአብሔር በተም ክልተና እግዚአብሔር ሰባት ግና ካሌብን ኢያሱን እግዚአብሔር ኃይል ከበናይሞ እግዚአብሔር ባህሪ ኤርትራፋ ዘሳገረና እግዚአብሔር ጉባ የብራኑስፋ ዘሳገረና እግዚአብሔር ነዛዓት ዚያ ከበና እግዚአብሔር ፍሳን ነገር የለም ስለሆነ ነቲ ናይ እግዚአብሔር መላእክተኛታት ስለሰምዑ ኒያሪኮ ሓንቲ ጥየተው ከቦል ሓንቲ ፈናት ከወሩን ሓዝዋ እግዚአብሔር ዛረን ሐቂ እግዚአብሔር بزين بركنات يزاربكاي بزين بركنات زي لو عقل إياس موسى زرعيو أبرها قطقات حاوت ندد تقطقات جن تقطلين تقطقات زي قاتل زي ندد زي ما تهري እግዚአብሔር በተዘይን بركنات غيرو موسى تزاربو ስለዚህ እግዚአብሔር በዝሆነ አጋጣሚ በዝጣዓም አጋጣሚ ናመገዱ ከብጽሕ ብዝኽእል ነገራት ይዛረበካይ እግዚአብሔር በሕማም ይዛረበካል ብዙ ጊዜ
حمام مسكا نجزاوي كل سب قربا يسكو بالله برتك بلت وينات حمام كيف انا بيجي بيسلو تعمل محارب فتسمو بزع عامل على اللي قالني محارب لا صلاه دونا كنا استاذنا وتقشلونا بالقصدانو ስለዚህ እግዚአብሔር በሕማም ንጉስ ሕዝቅያስ አብቅን እግዚአብሔር ምስሐመነ ናብ አምላክ ተንበርከኸ ወይታዬ ንሕማሜ ፈውሰኒ በሎ ናብ አምላክ ፈውሰኒ ንምስቀረቦ ብሙሉ ልቡ ምምላስ ምስራይ እግዚአብሔር ሕማሙ ዘይኮነ ጥራሕ ፈውስ ወሲ ምምላስካ ብሙሉ ልብኻ ስለዝኾነ ፈውስ ሕማምካ ብሙሉ ልብኻ ስለዝኾነ እቲ ታሕቶ ዘለኻ ብሙሉ ካብ ውሽጥኻ ስለዝኾነ ሕማምካ ጥራሕ ዘይኮንኩ ፈውሰካ ኣብ ዕድሜኻ 15 ዓመት ዝስራካ ዘሎ እግዚአብሔር እቲ ትለምኖ ኩሉ ካበይ ምዃኑ ጥራሕ ይደሊ ካብ ልቢ ጥራሕ ክኸውን ይደሊ እግዚአብሔር ብናይ ኢኮኖሚ ቅልውላው ይፍትነካ እቲ ሰምዒ የገድለካ ምሳዓካ ምሸገረካ ምፀበካ ወይታ አምላክ ኢልካ አምላክ ክትሰምዕ እዚ ኩሉ ዝገብረካ ዘሎ እግዚአብሔር እንታይ ደልዩ አቴንሽን ናካ ደልዩ ክትምለስ ናብኡ ደልዩ ነዚ ሁሉ ዝህበካ እግዚአብሔር በዚ ሁሉ ዝነግረካ ብናይ ኢኮኖሚ ቅልውላው ኣብ ዘመንና መፅኡ ዘሎ እግዚአብሔር ሂቡና ጸጊምናሲ ንድርቢ ተረፍና ክንደይ መዓልቲና አይ እዚ ዓድና ዘሎ ጥሙያት እንተዝረኽብዎ ኣታ ኣምላኽ ንሕናስ ንበልዕ ኣለና ሞ ክንጅምር ከለና ፀሎትና ንሕናስ ንበልዕ ኣለና ሞ ነዚ ሳናኻ ንጉዕሉት ንሕናስ ንበልዕ ኣለና ንድርብ ኣለና ሞ ነቲ ካብ መገዲ ዝዓሪ እኽሊ ንሕናስ ንድረር ኣለና ሞ ነቲ ማይ ሰትዩ ዝሓድር ህዝቢ እና ናብ እግዚአብሔር ጸሊና ለምንፈ እዚ ኩነታት እዚ እግዚአብሔር ዝሃበና ነገር ከነመስግረሉ ንእግዚአብሔር ጸኒና እንተ ዘይሰሚዕና ንግር ምናልባት ምሳኑ ትመስል ለምን እንደዚህ ሳና ምብላዕ ንስን ንኽእል ምብላዕ ክንስን ንኽእል እንታይ ዝክሮ ለኩም ያለኻ ኣነ ኣብ ሃገር ሰብ ቁርብ ባሲ ያለኻ ዝበሃል ናይ ዓዲ ፀወታ ጸርግና ንሽረባ ዝትገብሮ እንታይ ኢሉ ኣሓኻ ክንዲ ሕፃን መረብ ኣባጊዕኻ ክንዲ ሕፃን መረብ ኣጉዑርካ ክንዲ ሕፃን መረብ ኣጣልካ ክንዲ ሕፃን መረብ ደቅኻ ክንዲ ሕፃን መረብ ከብትኻ ክንዲ ሕፃን መረብ ግን ከይትሪአን ዕውር ከይትሰምዐን ፀማም ከይትኸድን ቆራይ መርገም ከይመስለካ ምርኻ ተዓጢፍካ ሙት ከም ጭልቓ ዝበሃል ኣሊካ እውን ነቲ ዘለካ ከይቀሰንካ ክትነብሮ ትኽእል ኢኻ ከለካ ሓኪም እዚ ኣይትብላ ኢሉ ኣብ ገዛኻ ተቐሚጦ ኣሎ ክቕለካ ይኽእል ስለዚ በቲ ዘለካ ገለካ እውን ፀውካ ምሕዳር ኣሎ ምጥማይ ምፅማዕ ኣሎ እሞ እግዚአብሔር ገይሩልና ዘሎ ኩሉ ንእግዚአብሔር ክንሰምዕ ስለ ዝደልየና እዩ እቲ ዝዛረበና ኣምላኽ ምዃኑ ካልእ ከንታይ ድምፂ እግዚአብሔር ከነለሊ ይግባአና እዚ ክንብል ከለና ሕጂ ድምፂ እግዚአብሔር ከነለሊ ይግባአና ድምፂ ኣምላኽ ምልላይ ዝብል ነገር ንሰባት ከቢድ ፍክር ንእግዚአብሔር ከመይ ጌርና ንለልዩ እቲ ዝዛረበና ኣምላኽ ምዃኑ ብምንታይ ክፈልጥ እየ ክንብል ንኽእል ኢና ጎይታ ንቅዱስ ጴጥሮስ ካባይ ረሓቕ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ንዓይ ምዕቀህ ኢኻ ማቴዎስ ምዕራፍ 16 ቁፅሪ 23 ንውሳኔ ኣምላኽ በቲ ንዓና ዝመስለና ጉዳይ ክንልውጦ ክንፍትን እንከለና ንዓይ ይጣዕሙ በዛ መገዲ እዚኣ እንተዘይኮይና ብኻልእ መገዲ የለን በዛ ሁነት እዚኣ እንተዘይኮይና ብኻልእ ህይወት የለን ኢልና ብናትና መገዲ ከነጣጥሕ ከለና ኖ ዝሞ ከመይ ገይሩ ገለ ሰባት ትፈልጡ ዲኹም እግዚአብሔር እኮ ጨካን አይኮንም እዚ ንስዓት ዶ ካልኣይ ፍልፍል ዶ ዘለመለ ዶ ታሕራ ኣብ ጋንን ክትፍልና ዝብል ዘረባታት ኣነ ክበል የብልና ክነኣምኑ የብልና ምክንያቱ እንታይ ንገሊ ዘለዉ ንሶም ንዕኦም እትተድልዮም ጥራሕ ብንዕኦም እተድልዮም መገዲ ክኸዱ ጎይታ ግን ንዓና ብዘድልየና ጥራሕ ኣይኮነን ክንከይድ ዘለና ንዕኡ ብዘድልዮ መገዲ ይወስደና ስለዚህ ሐዋርያ ቅዱስ ጴጥሮስ
بتنعوز مسلو سيطان تفتنا جمرة قويتنا المحنان إيس كريستوس كم زخل كورينا كم تقاومنا نرئزلنا